ኣብ ባይቶ ሕቡራት መንግስታት ኣሜሪካ ኣብ ሰኔት ዝቐረበ ሓድሽ ረቂቕ ሕጊ፣ ሓይልታት ትግራይ ዝርከብዎም ዝተፈላለዩ ዘይመንግስታውያን ዕጡቓት ጉጅለታት ኣብቲ ኣብ ሱዳን ዝካየድ ዘሎ ግጭት ዘለዎም ተሳትፎ ዝምልከት ምርመራ ተገይሩ ጸብጻብ ክቐርብ ሕቶ ቀሪቡ። እቲ ብክልቲኦም ሰልፍታት ዝቐረበ ረቂቕ ሕጊ፣ ምምሕዳር ኣሜሪካ ሓይልታት ትግራይን ኣርሚ 70ን ዝርከብዎም ዝተፈላለዩ መንግስታትን ዕጡቓት ጉጅለታትን ኣብ ሱዳን ኣብ ዝካየድ ዘሎ ኲናት ሓድሕድ ዘለዎም ምትእትታው ክምርመር እዩ ኣዚዙ ዘሎ። እዚ ኣብ ሱዳን ምርግጋእን ጸጥታን ንምምጻእ ዝግበሩ ጻዕርታት ንምድንፋዕ ከምኡውን ንኻልኦት ዕላማታት ዝብል ስም ዝተዋህቦ ረቂቕ ሕጊ ኣብ ሴኔት ኣሜሪካ ብሴኔተራት ሪሽ፣ ኩንስ፣ ኮርንን ከምኡውን ሻሂንን ዝቐረበ እዩ። እቲ ቀንዲ ዕላምኡ ድማ ኣብ ሱዳን ሰላምን ምርግጋእን ንምምጻእ ዝግበር ዲፕሎማስያዊ ጻዕርታት ንምሕጋዝ ዝዓለመ ምዃኑ እቲ ሰነድ የብርህ። እዚ ረቂቕ ሕጊ ዝቐርብ ዘሎ እቲ ኣብ ሱዳን ዝካየድ ዘሎ ኣዕናዊ ውግእ ብዝገደደ ይቕጽል ኣብ ዘለወሉ እዋን እዩ። እዚ ምስ ግዜ እናገደደ ዝኸይድ ዘሎ ውግእ ሱዳን በብቑሩብ ናብ ዞባዊ ናይ ውክልና ግጭት ይቕየር ኣሎ ዝብል ክስታት ክቐርብ ዝጸንሐ ኮይኑ፣ እቶም ንሓድሕዶም ዝዋግኡ ዘለዉ ወገናት ድማ ካብ ዝተፈላለያ ሃገራት ግዳማዊ ደገፍን ወተሃደራዊ ሓገዝን ከም ዝረኽቡ ብተደጋጋሚ ክኽሰሱ ጸኒሖም እዮም። ኣብቲ ሕጂ ወጺኡ ዘሎ ናይ ኣሜሪካ ረቂቕ ሕጊ ከኣ ኣብ ዓንቀጽ 4 ከም ዝተመልከተ፣ እቲ ሕጊ ካብ ዝጸደቐሉ እዋን ጀሚሩ ኣብ ውሽጢ 90 መዓልታት፣ ድሕሪኡ ድማ ኣብ ዓመት ክልተ ግዜ፣ ጸሓፊ ጉዳያት ወጻኢ ኣሜሪካ ምስ ዳይሬክተር ሃገራዊ መረዳእታ ብምትሕብባር ንኮንግረስ ጸብጻብ ከቕርብ ይእዝዝ። እቲ ጸብጻብ ዝተፈላለዩ ዘይመንግስታውያን ዕጡቓት ጉጅለታት ኣብ ሱዳን ዝካየድ ዘሎ ውግእ ብምድጋፍ፣ ብምድላው ወይ ብቐጥታ ብምስታፍ ዘለዎም ተራን ኣብ ልዕሊ ሰላማውያን ሰባት ኣብ ዝፍጸሙ ግፍዕታት ዘለዎም ኢድ ኣእታውነትን ብዕምቆት ዝምርምር ክኸውን ከም ዝግባእ እውን ይገልጽ። ኣብቲ ረቂቕ ሕጊ ብሽም ካብ ዝተጠቕሱ ዝተፈላለዩ ዘይመንግስታውያን ዕጡቓት ጉጅለታት ሓይልታት ምክልኻል ትግራይ እዩ ዝብል። ካብ ሓይልታት ትግራይ ብተወሳኺ ከም ጉጅለ ቫግነር ናይ ሩስያ፣ ሃገራዊ ሰራዊት ሊብያ፣ ከምኡ እውን ኣብ ግንባር ሰውራ ሱዳን፣ ሓይልታት ዋልታ ሱዳን ዝኣመሰሉ ዕጡቓት ሱዳን፣ ከምኡ እውን ዞባውያን ዕጡቓት ጉጅለታት ኣብ ዝርዝር ተገሊጾም ኣለዉ። እዞም ዞባውያንን ኣህጉራውያንን ሓይልታት ነቲ ኣብ ሱዳን ዘሎ ክፍተት ጸጥታ ብምጥቃም፣ ምስቶም ክልተ ተዋጋእቲ ወገናት ዝተፈላለዩ ናይ ፋይናንስን ኣጽዋርን ርክባት ብምምስራት፣ ነቲ ውግእ የጋድድዎን ይረብሕሉን ከም ዘለዉ እዮም ዝኽሰሱ ዘለዉ። እቲ ምስ ሩስያ ዝተኣሳሰር ጉጅለ ቫግነር ኣብ ምስግጋር ወተሃደራዊ ኣጽዋርን መዓድንን ኢዱ ከም ዘእተወ ይኽሰስ። እዚ ሕጂ ቀሪቡ ዘሎ ረቂቕ ሕጊ ድማ እንድሕር ጸዲቑ፣ ከምኡ ድማ ናብ ሕጊ እንድሕር ተቐይሩ፣ ኣሜሪካ ኣብ ልዕሊ እቶም ኣብቲ ኲናት ኢድ ዘለዎም ሓይልታት ወተሃደራዊ፣ ፋይናንሳውን ናይ ቪዛ እገዳን ክትወስድ ምሉእ ስልጣን ዝህብ እዩ። ኣብዚ እዋን እዚ እቲ ረቂቕ ሕጊ ኣብ ሴኔት ኣሜሪካ ናብ ኮሚተ ወጻኢ ርክባት ተመሪሑ ኣብ ዘተን ምጽዳቕን እዩ ዝርከብ። ኣብ ዝሓለፈ ቀረባ ዓመታት ኤርትራ ብተደጋጋሚ ክትቃወሞ ዝጸንሐት ፍሉይ ጸብጻቢ ትካል ሰብኣዊ መሰላት ውድብ ሕቡራት ሃገራት ተገይሩ ኣብ ዘሎ ሓድሽ መስርሕ ምድማጽ ኢትዮጵያ እትርከበን ዝበዝሓ ሃገራት እቲ ፍሉይ ጸብጻቢ ኣብ ጉዳያት ሰብኣዊ መሰላት ኤርትራ ክቕጽል ኣለዎ ኢለን ብምድማጸን ውሳነ ተወሲዱ ምህላዉ ተገሊጹ። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት መበል 62 ኣኼብኡ ኣብ ጀኔቫ ዘካየደ ኮይኑ፣ ኣብቲ ኣኼባ ድማ ፍሉይ ራፖርተር ኣብ ጉዳያት ሰብኣዊ መሰላት ኤርትራ ይቐጽል ዶ ኣይቐጽል ኣብ ዝብል ሕቶ መስርሕ ምድማጽ ዝተገብረ ኮይኑ፣ እታ ምስ ኤርትራ ኣብ ዲፕሎማስያዊ ወጥሪ ኣትያ ዘላ ኢትዮጵያ እትርከበን፣ ከምኡውን ዳርጋ ኩለን ሃገራት ሕብረት ኤውሮጳ፣ ጃፓን፣ ደቡብ ኮርያ፣ ቺለ፣ ብራዚልን ሜክሲኮን፣ ብሓፈሻ 23 ሃገራት ክቕጽል ኣለዎ ብምባለን፣ እቲ ፍሉይ ራፖርተር ኣብ ጉዳያት ሰብኣዊ መሰላት ኤርትራ ክቕጽል እዩ ተወሲኑ ዘሎ። ኣብቲ መስርሕ ምድማጽ እቲ ኤርትራ ንነዊሕ ዓመታት ክትቃወሞ ዝጸንሐት ፍሉይ ራፖርተር ጉዳያት ሰብኣዊ መሰላት ኤርትራ ክቕጽል የብሉን ብምባል ናይ ተቓውሞ ድምጺ ዝሃባ ሃገራት መብዛሕትአን ብፖለቲካዊ ርእዮተ ዓለም ምስ ኤርትራ ዝቀራረባ ኮይነን፣ ቻይና፣ ኩባ፣ ኣንጎላ፣ ብሩንዲ፣ ጋምቢያ፣ ፓኪስታን፣ ከምኡውን እታ ኣብዚ እዋን ምስ ኤርትራ ጽቡቕ ርክባት መስሪታ ዘላ ግብጺ ዝርከበን ሃገራት እየን ሽዱሽተ ናይ ተቓውሞ ድምጺ ዝሃባ። ካልኦት ብርክት ዝበላ ሃገራት ኣፍሪቃ ዝርከበአን 17 ሃገራት ድማ ድምጸ ተዓቅቦ ብምግባር ድምጸን ካብ ምሃብ እየን ተቖጢበን ዘለዋ። ኤርትራ ነዚ ኣብ ሰብኣዊ መሰላት ኣተኲሩ መርመራ ዘካይድ ፍሉይ ልኡኽ ውድብ ሕቡራት ሃገራት ካብ ነዊሕ እዋን ኣትሒዛ ክትቃወሞ እያ ጸኒሓ። ኣብዚ መበል 62 ስሩዕ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ድማ እቲ ፍሉይ ልኡኽ ስልጣኑ ከይሕደስን ጠቕሊሉ ክስረዝን ሕቶ ክተቕርብ እያ ጸኒሓ። ይኹን እምበር፣ 31 ዘይመንግስታውያን ኣህጉራውያን ማሕበራት ሰይደኖ ኣብ ዝነበራ ደብዳበ፣ እቲ ፍሉይ ልኡኽ ኣብ ጉዳያት ሰብኣዊ መሰላት ኤርትራ ስልጣኑ ክሕደስን ጉዳይ ተሓታትነት ክቕጽልን ጻውዒት ኣቕሪበን ነይረን እየን። ኣብዚ እዋን ፍሉይ ልኡኽ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳያት ኤርትራ ሱዳናዊ መሓመድ ዓብደልሰላም ባበክር ዘሎ ኮይኑ፣ ንዕኡ ንምትካእ ግን ኣብዚ እዋን ሸሞንተ ሕጹያት ቀሪቦም ዘለዉ ኮይኖም፣ ኣብዚ ሕጂ ዝካየድ ዘሎ መበል 62 ስሩዕ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ከኣ ተካኢኡ ክምረጽ ትጽቢት እዩ ዝግበር። ኤርትራ ብጀካ እቲ እተቕርቦ ተቓውሞታት፣ ስልጣን እዚ ፍሉይ ልኡኽ ንኽስረዝን ንኽቋረጽን ኣብ ዝሓለፈ ዓመት እማመ ኣቕሪባ እኳ እንተነበረት፣ ኣብቲ ዝተገብረ መስርሕ ምድማጽ ግን 25 ሃገራት ነቲ ናይ ኤርትራ ሕቶ ክቃወማ እንከለዋ፣ ኣርባዕተ ጥራይ ደገፍ ብምርካቡ፣ እቲ ኤርትራ ዘቕረበቶ እማመ ውዱቕ ኮይኑ ነይሩ እዩ። ኤርትራ ናብቲ ብጉጅለ ሃገራት ብሪክስ ዝቖመ ሓድሽ ባንኪ ልምዓት ንኽትጽንበር ቤት ምኽሪ ካቢነ ሚኒስተራታ ረቂቕ ኣዋጅ ኣጽዲቑ። ቤት ጽሕፈት ቀዳማይ ሚኒስተር ሂብዎ ኣብ ዘሎ ሓበሬታ፣ እቲ ቤት ምኽሪ ንሃገራዊ ናይ ልምዓት ፋይናንስ ከምኡ ድማ ንመሰረተ ልምዓት ደገፍን ኣማራጺ ምንጪ ምወላ ንምድላይ ኣድላዪ ምዃኑ ብምእማን፣ ዝሓለፈ ሰሙን ኣብቲ ናይ ሃገራት ብሪክስ ሓድሽ ባንኪ ልምዓት ኣባልነቶም ከም ዘጽደቐ ኣፍሊጡ። እቲ ካቢነ ሚኒስተራት ኣጽዲቕዎ ዘሎ ውሳነ ድማ ብኣባላት ባይቶ ንኽጸድቕ ናብ ባይቶ ወከልቲ ህዝቢ ቀሪቡ እዩ ዘሎ። መሰረት ብወገን ናይ ኢትዮጵያ ማዕከናት ወጺኡ ዘሎ ሓበሬታ ድማ፣ ኢትዮጵያ ኣባል ናይቲ ባንኪ ንምዃን 2945 ብርክታት ክትገዝእ ኮይና፣ ብሓፈሻ ከኣ እታ ሃገር 294.5 ሚልዮን ዶላር ዝግመት ብርክታት ክትገዝእ ምዃና ተገሊጹ ይርከብ። ካብዚ ከኣ ኢትዮጵያ እቲ 20 ሚእታዊት ኣቐዲማ ክትከፍሎ ኮይና፣ ማለት 58.9 ሚልዮን ዶላር ኣቐዲማ እያ ክትከፍሎ። እቲ ዝተረፈ ድማ ኣብ ውሽጢ 13.5 ዓመታት ኣብ 14 ግዜ ተመቒሉ እዩ ክኽፈል። ባንኪ ልምዓት ኣባል ሃገራት ብሪክስ ንህንጸት መሰረተ ልምዓትን ዘላቒ ልምዓትን ዝኸውን ጸጋታት ንምውዳብ ዝዓለመ ኮይኑ፣ ንኣባል ሃገራት ከኣ ዝተፈላለየ ደገፍ እዩ ዝህብ። ኢትዮጵያ ከኣ ተረባሒት ናይዚ ባንኪ ደገፍ ንምዃን እያ ናብዚ ባንኪ ክትጽንበር ወሲና ዘላ። ኣብዚ እዋን ላዕለዋይ ሃይማኖታዊ መራሒ ኢራን ኮይኑ ዘሎ ሞጅተባ ካሜኒ ካብ ቀብሪ ኣቦኡ ክበኩር እንከሎ፣ ላዕለዎት ሰበ ስልጣን እቲ ስርዓት ምስ ኣሽሓት ሓዘንተኛታት ኮይኖም ብሰንበት ነቲ ዝዓረፈ ኣያቶላ ዓሊ ኾሜኒ ናይ መወዳእታ ክብሪ ከም ዝሃብዎ ተገሊጹ። እቶም ካልኦት ሰለስተ ደቂ ዓሊ ኸሜኒ፣ መስዑድ፣ ሙስጠፋን ማይሰማን፣ ትማሊ ሰንበት ኣብቲ ናይ ስንብታ ስነ ስርዓት ብኣካል ተረኺቦም እዮም። ምስኦም ፕሬዚደንት ኢራን መስዑድ ፐዘሽኪያንን ሓለቓ ሰራዊት ሓለዋ ሰውራ ኢራን ኣሕመድ ዋሕድን ዝርከብዎም ላዕለዎት ሰበ ስልጣን እውን ተሳቲፎም እዮም። ብዛዕባ ኩነታት ሞጅተባ ዘሎ ግምታት፣ ንሱ ምስ ኣቦኡ በቲ ናይ ኢራንን እስራኤልን መጥቃዕቲ ኣየር ቆሲሉ ዝብል ወረታት ዘሎ ኮይኑ፣ ካብ መጀመርታ መጋቢት ጀሚሩ ድማ ካብ ስየም ነጀው ኣብ ቅድሚ ህዝቢ ዘይምርኣይ ቀጺሉ ኣሎ። ከም ዝፍለጥ ዓሊ ኻሜኒ ንእስላማዊት ሪፓብሊክ ኢራን ካብ 1989 ጀሚሩ ክሳብ ብኣሜሪካን እስራኤልን ዝተፈጸመ መጥቃዕቲ ዝተቐትለላ ዕለት ንኢራን ክመርሕ እዩ ጸኒሑ። እቲ ወግዓዊ ስነ ስርዓት ቀብሪ ብዓርቢ ዝጀመረ ኮይኑ፣ ኣብ ዝቕጽል ሰሙን ኣብ መላእ ኢራንን ዒራቕን ዝካየዱ ዝተፈላለዩ ንጥፈታት ተመዲቦም ኣለዉ። ሰበ ስልጣን ኢራን ካብ 12 ክሳብ 20 ሚልዮን ህዝቢ ኣብቲ ቀብሪ ናይ ዘመን ኢሎም ዝሰመይዎ ስነ ስርዓት ቀብሪ ክሳተፍ እዩ ዝብል ትጽቢት ከም ዘለዎም ይገልጹ። ሬሳ ዓሊ ኻሜኒ ህዝቢ ክብሪ ክህቦ ኣብ ግራንድ ሞሳላ ሃይማኖታዊ ማእከል ርእሰ ከተማ ኢራን ጥህራን ተረኺቡ ዘሎ ኮይኑ፣ እቲ ስነ ስርዓት ጸሎት ወይ ዱዓ ብሓደ ፍሉጥ ሺዓዊ መራሒ ሃይማኖት ጃፋር ሶብሃኒ እዩ ዝምራሕ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።